ሕብረት ኤውሮጳን ኣሜሪካን ኣብ ልዕሊ ኣብ ትግራይ መሪሕነት ዘሎ ሕወሓት ጸቕጢ ኣብ ዘውርዱ ዘለውሉ ግዜ ንመስርሕ ሰላም ዘዓናቕፉ ዘለዎ ኣካላት ዝበልዎም ንኽተሓባበሩ ኣተሓሳሲቦም። ሕብረት ኤውሮጳ ንሕወሓት ንስምምዕ ፕሪቶርያ ይጥሕስ ኣሎ ዝበለ መግለጺ ዘውፅእ ኮይኑ ጎናዊ ዞባዊ ምምሕዳር ድማ ከምስርቲ ይፍትን ኣሎ ብምባል እውን ከሲስ እዩ። ሕብረት ኤውሮጳ በሶኒዮ ኩሎም ወገናት ዳግማይ ዝርብ ክጅምሩ ከተሓሳስብ እንከሎ ኣብ ሰሜን ኢትዮጵያ እናኸፍአ ዝኸይድ ዘሎ ፖለቲካውን ፀጥታዊ ኩነታት ኢሉ ዝገለጾ ድማ ስክፍታ ከም ዘለዎ ዝገለጸሎ ብፍሉይ ድማ ንሕወሓት ጎናዊ ዞባዊ ምምሕዳር መስሪቱ ኢሉ ክኸሰስ እንከሎ በይናዊ ናይ ወተሃደራዊ ኣገልግሎት መደባት ምጅማሩ ድማ ነቲ ስምምዕ ሰላም ክዕንቅፍ ዝኽእል ክብል ገሊጹ እዩ። ብወገን ሕብረት መንግስታት ኣሜሪካ ድማ ኣብ ኢትዮጵያ ዝርከብ ኣምባሳደር እቲ ሃገር ንመስርሕ ሰላም ዝዕንቅፉ ዘለዎ ኣካላት ንጻዕርታት ዘተ ምትሕብባር ክገብሩ ክጽውዕ እንከሎ ኣብቲ ዞባ ዘይምርግጋእ ክፍጠርን ስምምዕ ሰላም ዝዕንቅፉን ድማ ኣሜሪካ ወሲዳቶ ዘላ ናይ እገዳ ስጉምታት ክትቅጽሎ ከም እትኽእል እዩ ኣጠንቂቑ። ሕወሓት ነዚ በኣሜሪካን ሕብረት ኤውሮጳን ዝወሃብ ዘሎ መግለጺታት ብምንጻግ ነቲ ናይ ሕብረት ኤውሮጳ መግለጺ ቀጥታዊ ግብረ መልሲ ሂብሉ ዘሎ ኮይኑ ነቲ ንስምምዕ ሰላም ፕሪቶርያ ይዓናቕፍ ኣሎ ዝብል ብሕብረት ኤውሮጳ ዝመጸ ክሲ ሕወሓት ካብ ሓቂ ዝረሓቐን መሰረት ዘይብሉን ብምባል ነጺግዎሎ። ሕወሓት ኣብ ግብረ መልሱ ነቲ ብሕብረት ኤውሮጳ ዝተዋሃበ መግለጺ ኣብ ዘይሓቃዊ ሓበሬታ ዝተመርኮሰ እዩ ብምባል ኣብ ባይታ ዘሎ ኩነታት ዘየንጸባርቕ መግለጺ ክብል እውን ጠቒስዎ እዩ ዘሎ። ብጀካዚ እውን ሕወሓት ጎናዊ ዞባዊ ምምሕዳር መስሪቱ ዝብል ክሲ ሙሉእ ብምሉእ ክነጽጎ እንከሎ ኣብ ባይታ ዘየለ ካብ ሓቂ ዝረሓቐ እዩ ብምባል እቲ ኣብዚ እዋን ናብ ስልጣን ተመሊሱ ዘሎ ናይ ትግራይ ምምሕዳር ቅድሚ ውግእ ብሕጋዊ መልክዕ ዝተመረጸ ዞባዊ ቤት ምኽሪ ከም ዝኾነን ስርሑ ጀሚሩ ምህላውን ብምግላጽ ዞባዊ ጎናዊ ምምሕዳር ከም ዘይምስርት ዘሎ ይሓቢሩ። ሕወሓት ቀጺሉ ስምምዕ ፕሪቶርያ ብኡ ወገን ዘይኮነ ብወገን መንግስቲ ፌደራል ይጥሓስ ከም ዘሎን ብወገን ፌደራል ከዓ ቀንዲ ነጥብታት ናይ ስምምዕ ፕሪቶርያ ከም ዘይተተግበረን ከሲሱ። እዚ ከምዚ ኢሉ እንከሎ ድማ ኮሚሽን ፖሊስ ትግራይ ካብ መቐለን ካልኦት ዞባታትን ተበጊሶም ናብ ኣዲስ ኣበባን ካልኦት ክልላትን ብለይቲ ዝግበሩ ናይ ህዝቢ መጓዓዝያ ወይ ኣውቶቡሳት ጉዕዞ ሙሉእ ብምሉእ ከም ዝኣገደ ኣፍሊጡ። እዚ ስጉምቲ ዝተወሰደ እተን ብለይቲ ዝንቀሳቐሳ ኣውቶቡሳት ክጓዓዛ እንከለዋ ኣብ ልዕሊ ህዝቢ ናይ ሓደጋ ትራፊክን ፀጥታን ስግኣት ይፈጥራ ከም ዘለዋ ብምጥቃስ እዩ። ብተወሳኺ እተን ብለይቲ ዝጓዓዛ ኣውቶቡሳት ነዘይ ሕጋዊ ምስጋር ደቂ ሰብ ማለት ምስጋር ስደተኛታት መሰጋገሪ ይኾና ከም ዘለዋ ካብ ህዝቢ ጥርዓናት ከም ዝበፅሖም ፖሊስ ትግራይ ሓቢሩ። መንግስቲ ትግራይ ህላወን ድሕነትን ህዝቢ ትግራይ ንምውሓስ ኢሉ ኣብዚ ወርሒ እዚ ኣብ ዘውፅእ ኣዋጅ ህፁፅ እዋን ዝኾነ ትግራዋይ ካብ ዝቐረበሉ ፃውዒት ክተት ወይ ካብ ምስላፍ ንምምላጥ ብምሕሳብ ዝተፈላለየ ሜላታት ምትላል እንተተጠቂሙ መቕፃዕቲ ክወሃቦ ምዃኑ ምግላጽ ይፍለጥ። ቅድሚ ሕጂ ኣብቲ ክልል ብለይቲ ዝግበሩ ጉዕዞታት ህዝባዊ መጓዓዝያ ይፍቀዱ እዮም ነይሮም። እንተኾነ ብመሰረት ሓላፊ መምርሒ ትራፊክ ፖሊስ ኮሚሽን ትግራይ ኣብርሃ ወረደ ዝፈረመሉ ወግዓዊ ደብዳቤ እዚ ሓድሽ እገዳ ካብ ዕለት 25 ሰነ 2026 ጀሚሩ ኣብ ግብሪ ዝወዓለ ኮይኑ ኣብ ምሸት ሰዓት 6 ፈረቓን ክሳብ ወጋሕታ ሰዓት 5 ፈረቓን ዝግበር ዝኾነ ጉዕዞ ጠጠው ንኽብል ዝእዝዝ እዩ። እቲ ናይ ምእጋድ ውሳነ ካብ ቤት ጽሕፈት መጓዓዝያን መራኸብን ብ20 ሰነ 2026 ብዝተጻሕፈ ደብዳቤ መሰረት ገይሩ ዝተወስደ ምዃኑ ተገሊጹ። ፖሊስ ትግራይ ነቲ ናይ ህዝቢ ጉድኣት ንምክልኻል ኣብ ባይታ ዘሎ ኩነታት እናተኸታተለ ምስ ኣባላት ፖሊስ ትራፊክን መርመርቲ ኣካላትን ብምትሕብባር ጽኑዕ ቁፅጥር ክገብር መምርሒ ኣመሓላሊፉሎ። ፖሊስ በዚ መንገዲ እዚ ነቲ ኣብ ባይታ ዘሎ ፀገማት ንምፍታሕ ጽኑዕ ቁፅጥር ከካይድ ኮይኑ እዚ ሓድሽ ናይ ለይቶ ጉዕዞ እገዳ ንሙሉእ 7 ዞባታት ፖሊስ ትክልል ተመሓላሊፉ ከም ዘለውን እቲ ደብዳቤ ኣብርሂሎ። እቲ ኣብ ልዕሊ ኤርትራ ተደጋጋሚን ነቐፌታዊ ዝኾነ መግለጺታት ዝህብ ዘሎ ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኮይኑ ዝሰርሕ ዘሎ ናይ ቀደም ፕሬዝደንት ጊዜያዊ ምምሕዳር ክልል ትግራይ ዝነበረ ጌታቸው ረዳ እቲ ኣብ ዝሓለፈ ቀረባ መዓልታት ኣብ ኮሌጅ ሰራዊት ፌደራል እቲ ሃገር ዝሃቦ መግለጺ በዝምልከት ዝርዝር ሓበሬታ ተዘርጊሑ ዘሎ ኮይኑ ኣብቲ ብናይ ኢትዮጵያ ማዕከን ዘሪፖርተር ወፂ ዘሎ ዝርዝር ሓበሬታ ድማ ጌታቸው ረዳ ናይ ኤርትራ ንኢትዮጵያ ቀንዲ ፀጥታዊ ስግኣት ቀጥታዊ ኩናት ዘይኮነስ ኣብ ውሽጢ ሃገር ዝንቀሳቐሱ ዕጡቓት ጉጅለታት ምውዳብ ምምዋል ምዋሃድ ክብል ኤርትራ ንተቃዋምቲ ትሕግዝ ከም ዘላዩ ብተዘዋዋሪ ከሲሱ ዘሎ። ጌታቸው ረዳ ኣብቲ ዝሃቦ መግለጺ ንኢትዮጵያ ዘጋጥማ ዘሎ ዝዓበየ ሓደጋ ንውሽጣዊ ምክፍፋል ኮነ ኢልካ ምምዝማዝ ምዃኑ ይገሊጹ። ብፍሉይ ድማ ንኤርትራ ክጠቅስ እንከሎ ኤርትራ ቀጻሊ ቀጥታዊ ግጭት ንምፍጣር ዴሞግራፊያዊ ቆጠባውን ወተሃደራውን ዓቕሚ የብላን እኳ እንተበለ ብናይ ውክልና ሓይልታት ኣቢላ ግን ንፀጥታ ኢትዮጵያ ንምዝራግ ዝሕግዝ ትሑት ወፃ
ወጻኢታት ዝሓትት استراتيجي تختل ኣላ ብምባል በኸላ ዘረረባ ኤርትራ ብናይ ውክልና ሓይልታት እንተደይ ኮይኑ ብቐጥታ ውግእ ንኢትዮጵያ ንምዝራግ ዴሞግራፊያዊ ቆጠባውን ወተሃደራውን ዓቕሚ የብላን ኢሎ ጌታቸው ረዳ ቀፂሉ ኤርትራ ኣብ ኢትዮጵያ እትገብሮ ዘላ ስግኣት ሃገራዊ ድሕነት ሰፊሕ ትንተና ዘድልዮ ኣይኮነን ብምባል ብተግባር ዳርጋ ንወለዶታት ብተደጋጋሚ ተራእዩ ብናተይ ኣረኣያ እቲ ዝዓበየ ስግኣት ኣብ ውሽጢ ኢትዮጵያ ዘይዕጉባትን ዓመፅትን ሓይልታት ንምውዳብ ኣብቲ ሃገር ዝኾነ ምርግጋእ ከይህሉ እትገብሮ ፃዕሪ ኢሎ ጌታቸው ረዳ ብተወሳኺ ኤርትራ ካብ ብቐጥታዊ ውግእ ምቅጣም ንላዕሊ ኣብ ዘይቀጥታዊ ኣገባባት ዘለዋ ጽግዕነት እናወሰኸ ይመጽእ ኣሎ ብምባል ኣብዚ እዋን ብጥንቃቐ እንተተዓዚብኩም ብዙሕ ወጻኢታት ዘይሓትት ሜላታት እዮም ዝጥቀሙ ዘለዉ ብፍጹም ኤርትራ ነዚ ንምሕጋዝ ብቐጥታዊ ወተሃደራት ኣይትሰደድንያ ግን ኣጽዋርን ኣካየትን ናይ ኣጽዋርን ከምኡ ድማ ዓለምቲ ናይ መከናይዝን ፍሉያት ክኢላታትን ግን ክትሰድድ ትኽእል እያ ኩሉ እትኽተሎ ዘላ እስትራቴጂ ድማ ብውሑድ ወጻኢታት ዕላማኻ ምህራሚ ብምባል እቲ ዝዓበየ ስግኣት እዚ ብምባል ንኤርትራ ዘሰይጥን መግለፂ ክህብዮ ተሰሚዑ ዘሎ ኣብቲ መግለፂ ከዓ ጌታቸው ረዳ በተደጋጋሚ ኤርትራ ኣብ ቀጥታዊ ውግእ ንኽትኣቱ ወተሃደራዊ ኮነ ቆጠባዊ ዓቕሚ የብላን ክብል እንከሎ ኣብ ዲፕሎማሲ እውን ዝተገለለት እያ ድሕሪ ምባል ነቲ ትሑት ወጻኢታት ዝግበረሉ ናይ ዘይምርግጋእ እስትራቴጂያት ትጥቀም ዘላ ኢሎ ብዛዕባ ዴሞግራፊ ኤርትራ ኣብ ዝተዛረበሉ ድማ ዳርጋ 30 ሚእታዊት ካብ ኣፍሪቃውያን ስደተኛታት ናይ ኤውሮጳ ካብ ኤርትራ ዝመፁ እዮም ድሕሪ ምባል ኣብዚ እዋን ካብ ከተማ ከረን ዘሎ ኤርትራዊ ኣብ ካምፓላ ኡጋንዳ ዘሎ ይበዝሕ ክብል እውን ዲፕሎማሲያዊ ፃዕርታት ክሕይል ከም ዘለዎን ንኤርትራ ንምግላል ከዓ ክሰርሕሉ ከም ዘለዎን ብምዝራብ ነቲ መንግስቲ እምበር ነቲ ህዝቢ ይብል ከም ዘየሎ እቲ ህዝቢ ከዓ መሓዛና ይክብል ተዛሪቡ ይርከብ ኣብ ደቡብ ኣፍሪቃ ፀረ ካብ ኣፍሪቃ ዝመፁ ስደተኛታት ዝኾነ ምንቅስቓሳት እንዳሓየለ ኣብ ዝመጻሎ ዘሎ ግዜ ኣብ ፕሪቶሪያ ዝርከብ ኤምባሲ ኢትዮጵያ መራሕቲ ፀረ ኢሚግሬሽን ደቡብ ኣፍሪቃ ስደተኛታት ካብቲ ሃገር ዝወፅሉ ናይ መወዳእታ ግዜ ገደብ ክውዳእ ኣብ ዘቕርብሉ እዋን ኢትዮጵያውያን ስደተኛታት ጥንቃቐ ክገብሩ ኣተሓሳሲቡ ኣብ ደቡብ ኣፍሪቃ መራሕቲ ናይቲ ፀረ ስደተኛታት ዝኾነ ምንቅስቓስ ዘቐመጥዎ ናይ መወዳእታ ናይ ግዜ ገደብ ሰሉስ 30 ለካቲት እዩ መራሕቲ እቲ ምንቅስቓስ ኣብ ልዕሊ ዘይሕጋውያን ስደተኛታት ጓስጓስ ዘካይዱ ዘለዉ ኮይኖም እቲ ማርች ኤን ማርች ተባሃለ ምንቅስቓስ ከዓ ኣብ ዝሃብዎ መግለፂ እቲ ናይ ግዜ ገደብ ኣብ ቦትኡ ከም ዘሎ እዮም ሓቢሮም ኤምባሲ ኢትዮጵያ ኣብ ፕሪቶሪያ ብሓሙስ 18 ሰነ ኣብ ዘውፅኦ መግለፂ ኣብቲ ሃገር ዝርከቡ ዜጋታት ኢትዮጵያ ብዝምልከት ምስ መንግስቲ ኣድላይ ርክባት ይገብር ኣለኹ ኢሉ እቲ ናይ ኢትዮጵያ ኤምባሲ ብተወሳኺ መንግስቲ ደቡብ ኣፍሪቃ ኣብ ልዕሊ ስደተኛታት መጥቃዕቲ ከይፍጸም ከም ዝከላኸለሎም ብተደጋጋሚ ከም ዝገለጸ ብምዝኻር መንግስቲ ኣብ ዝቕፅሉ መዓልታት ስጉምታት ምኽባር ፀጥታ ክሕይል ትፅቢት ይግበር ኢሉ እንተኾነ ኣብ ልዕሊ ስደተኛታት መጥቃዕቲ ከጋጥም ከም ዝኽእል ስኩፍትኡ ገሊጹ ኣሎ ኣብ ደቡብ ኣፍሪቃ ፀረ ስደተኛታት ኣፍሪቃውያን ተቃውሞታት እናበዝሐ ዝመጽእ ዘሎ ኮይኑ ስደተኛታት ዝተፈላለዩ ሃገራት መጥቃዕቲ ከም ዝበጽሖም ዘርኢ ቪድዮታት እውን ክወጽእ ጸኒሑ እዩ ኣብ ልዕሊቶም ስደተኛታት ዝተፈጥረ ስግኣት ስዒቡ ናይጀርያን ጋናን ዜጋታትን ካብ ደቡብ ኣፍሪቃ ከውፃእ ምኽንያት ኮይኑ ኣሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም